ብስራት ካብ ፍረጋባ ኦንላይን ዌብሳይት። ልክዕ ከም ስማ ፍሬኣን ውሽጣን ምቅርቲ ዝኾነት ናትኩም ፍረጋባ ኦንላይን ዌብሳይት ሕጂ እውን ብፍሉይ ምድላዋት ብዋጋ ርትዓዊ ብግዜ ድማ እዋናዊ ዝኾኑ ብዘመናውን ያታውን ቅድታት ዝወቀቡ ምዕሩጋት ጸጉሪ ርእሲ፣ ልቢ ወለዳዊ፣ ታሪኻዊ፣ ኣስተምህሮኣውን ካልኦት መጻሕፍትን ብዝተፈላለየ መማዕረጊታትን ስልማትን ዝጌጹ ሻርባታት፣ ማልያታት፣ ናይ ኢድ እዝንን ክሳድን ስልማታት። ካባኻትኩም ካብ ክቡራት ዓማዊልና ዝድለ ዝደለኹሞ ንብረት ብናይ ኦንላይን ኣድራሻና @www.fregaba.com ኢልኩም ድላይኩም ምእዛዝ። ንሕና ድማ ትእዛዝኩም ተቐቢልና ዝደለኹሞ ንብረት ኣብ ዝደለኹሞ ግዜን ቦታን ከተፍ ምባል። በቃ ንቐደም በሉ። ብኣገልግሎትና ከም እትዓግቡ ርግጸኛታት ኢና። ከም ወትሩ ከነገልግለኩም ክንበጽሓኩም ኩሉ ምድላዋትና ኣጻፊፍና ሃየ ንቐደም በሉ፣ ተፈደሉ፣ ተኣንገዱልና ንብል ኣለና እሞ ሃየ ብናይ ዌብሳይት ኣድራሻና @www.fregaba.com ተጠቒምኩም ኣዝዙና። ክንእዘዘኩም ድልዋት ኣለና። ናትኩም ፍረጋባ @www.fregaba.com እዩ። ካብ ዝሓለፈ ክፋል። ይትረፈና በጃኺ ኢለኪ። ወላ ንምሕዝነትና እውን ሕማቕ እዩ፣ ማለት ኣብ ሓደጋ ከውድቖ እዩ። ደሓን ኣብ ሓደጋ የውድቖን እዩ፣ ንመሃረሉ ከማን። ብዛዕባ እዚ ምስ ሮቤል ትወጽእ ኣላ ገለ ዝበሃል ዘሎስ ሓቂ ድዩ ይብለኪ ኣለኹ። ኣሃ፣ እዩ እሞ ሓቂ ተኾነ። ወቲ ኸዳዕ! ኣቲ በላዒት ዘይመኣዳ፣ ኣቲ ሓሲት ዘይመዓራ። ኣነ ሮቤል ፈልጦ ነይረ። ኣበይ ዲኺ ትፈልጥዮ? ባዕለይ እንዲላ ኣለኪ። ኣነ ሰይቲ ዓርከይ መተዓቢተይሲ ኢለ ድየ ድምንጥር። ደሓር ካብ ከምኡ ጥራይ ምሕሳብ እንታይ ኮይነን እየን ድርሕቃ ዘለዋ ኢልካ ነብስኻ ፈትሽ። እንታይ እዩ ዝጎድለኒ ኢልካ ነብስኻ ፈትሽ። ኣነ ንሮቤልን ማክዳን ከሲረ ሕጂ ኸዓ ንዓኻ ክኸስር ኣይደልን እየ። ሎም መዓልቲ ንመጠረሽታ ግዜ ክጠርመካ ድያ ደኣ በልኒ እምበር፣ ልማደኛን ካብ ጌጋ ኣደይ ትመሃርን ከኣ እምበር። ሓንቲ ኣብ ህይወተይ ደንበብኩዋ ዘይርስዓ ጥቕሲ ኣላ። ዝኾነ ነገር ኣብ ህይወትካ ሕማቕ እንተጋጢሙካ፣ ንጽቡቐይ ይበል። ዋው! ኦፋ! ዋ! ወዲዛ ኳሕኳሒ። ኣነ ስኒደይ። ኣታ ክትገብር መጺኻ? ሕጂ ባባ ወይ ማማ ተዘኸፍቶ ክስታይ ምብልካዮም ነርካ? ነዚኣ እውን ሓሲበላ እየ መጺአ። ባባ ወይ ማማ ተዘኸፍቱኒ ነይሮም፣ ዳቦይ ዓብደላ ድዩ ምበልኮም። ተጋጊኻ ኣለኻ ኢሎምኒ፣ ከመይ ኸድኩ? ኣታ ኸይድ ደንጎላ። እንታይ መምጺኻ ሕጂ? ኣስኒተይ፣ ናይ ትማሊ ቆጸራ ደንጒኽኒ ኢለ ገዲፈኪ ድኸድኩ ይቕሬታ ክሓተኪ። ስማዕ እስከ፣ እስኻስ ናይ ብሓቂ ሓቀኛ ኣፍቃሪ ዲኻ? ደንጒየልካስ ትኸይድ? እቶም ሓቀኛ ፍቕሪ ዘለዎም ነፍቀርቶም 3 ሰዓት ሙሉእ ኮፍ ኢሎም እዮም ዝጽበይወን። እስኻ ኸኣስ ነዛ ሓንቲ ሰዓትን ፈረቓን፣ ሓንቲ ሰዓትን ፈረቓን ምጽማም ስኢንካ? ስኒተይ፣ እሞ ከምኡ ስለ ዝኾነ እኮ እየ ሶሪ ክብለኪ መጽየ። ሶሪ ናትካስ ኣበይ ከሽርፎ? ኣበይ ከሽርፎ? መጽየ ምስ ሰኣንኩኻ እኮ ሕርቃነይ ከተሃዳድእ ክብል ዘይሓሰብክዎ ናይት ክለብ ከይደ እየ ሓዲረ። እሞ በቃ ኣይትሓዝለይ። ስለምንታይ ከ ሞባይልካ ዓጺኻያ? እንድዒ፣ ተሓሪቐ እንታይ ከም ዝገብር ዘይፈልጥ ኣይተረድኣንን። እሞ ሕርቃንካ ንዘይትቕጽሎሲ እንታይ ክትገብር ትጅምሮ እኮ እየ ዝብለካ ዘለኹ። እንታይ እሞ ክገብር? ኣመለይ ኮይኑ ተዓዲለዮ። ተካል ኣመሉ፣ ድሕሪ ሕጂ ኣነን ንስኻን ከምዚ ኢልና ክንቅጽል ኣይንኽእልን ኢና። ኣነ ዘቀባጥረለይ፣ ኡፍ ኡፍ ዝብለለይ፣ ተጸረፍኮ ሱቕ ኢሉ ዝሰምዐኒ፣ እንተበዲለዮ ኸኣ ርእሰይ እናሓኸኸ ተጋግየ ዝብለኒ እየ ዝደሊ። እሞ ኣነስ እንታይ ኢለ ከምኡ እንድየ ድብል ዘለኹ። እስኻስ ቆጸራ ምድንጓይስ ከም ዓቢ ነገር ቆጺርካያ? ዘይምምጻእ እውን እኮ ኣሎ። ደሓር ከ እንታይ ክገብር ደንጉየ? እንታይ ክገብር ደንጉየ? እንታይ እሞ ፈሊጠ? ክትጸባበቕ። ንዓኻ ንግስቲ መሲለ ክመጸካ። ምተቐበልካኒ ዶ ወዘልዘል ኢለ ድያ ዝበለት ደራፊት? ምዃኑ እስኻ እንታይ ጽባቐ ትፈልጥ? እንታይ ጽባቐ ትፈልጥ? ሓቅኺ እወ፣ በቃ ሕማቕ መዓልቲ ውዒለ። ሰሚዕካ ኣለኻ? ኣነ ከምዚ ኮይነ ስለ ዘይፈልጥ ንይቕሬታኻ ኣይቅበሎን እየ በቃ። ስኒት፣ በጃኺ። ውይ፣ ኣታ እንታይ እዚ? እዚ ደኣ ናይ ይቕሬታ ፍዮሪ። ናይ ይቕሬታ ወላ ናይ መቓብር? ርደድ፣ ክንደይ ከጽልኣካ እዩ። ደሓን እንተጸሊእክዮ እሞ ዘይቅይራ። ኣይደልን እየ። እስኻን ፍዮርኻን ኣይተድልዩንን ኢኹም፣ በዚኣ ጌርካ ርሓቕለይ። ኣቲ ስኒት ኣይትጨክኒ በጃኺ ኢለኪ። ከም ስምኪ ስኒት ኩንለይ ፕሊዝ በጃኺ። በቃ ሕራይ ተቐቢለካ ኣለኹ። ቴንክ ዩ ስኒት። ድሕሪ ሕጂ ግን ከምዚኣ ከይትደግማ። ኣይደግማን እየ፣ ኣይደግማን እየ። እዛ ፍዮሪ ክትቕበል እንዲኻ? ንዓኻ ተቐቢለካ እምበር ነዛ ፍዮሪ ተቐበልኳ። ወዲ እዚ ሓሳዊ ክትርእየኒ እንዲኻ ለማኒ። ይቕሬታ ክትብል እኮ ካንሸሎ ክትኩሕኩሕ ክትመጽእ ኢኻ። ደይ ኩነታትካ ክፈልጥ ኢለ እምበር ኣማራጺ ዝሰኣንኩ ድዩ መሲልካ? ሄሎ ጽቡቕ ወዲ። ቀዲመካ። ከማይ እየ ዝገብር። ኣነ ብዝኣመንኩሉ ነገር ከይብሉኒ ይብልኒ። ትማሊ ኸኣ ኣብ ህይወተይ እታ ዝዓበየትን ዝተፈለየትን መዓልቲ እያ ነይራ። ኣብ ቅድሚ ኣምላኽ። የቐንየለይ። እንታይ ኢልካኒ? ሎሚ? ኖ፣ ኖ፣ ናይ ምንታይ ምህዋኽ? ወላ ኣነ። በቃ በል፣ ኣብ ሰዓትካ ምጻእ። ዝድንጉ ወዲ ይፈቱን እየ ኣነ። ኣጆኻ፣ ኣብ ሰዓተይ ዘይኮነ ኢን ታይም ጥብ ክብል እየ። ኣብ ምኽባር ቆጸራስ ፍልጥቲ እየ። በቃ በል ሓረይ። ቻው። ቻው ጽቡቕ ወዲ። እንታይ ርኢኺ ክንድዚ ሒዝዋ? We are sorry. The number you dialed is busy right now. You may try again in a few minutes. ኦፋ። ደዊላ። ሄሎ፣ ሄሎ ሮዲ። ሄሎ ብሱል ወዲ። እሱስ ኣይንሕሸይ ንሓምቆ። እንታይ ደኣ ብሞባይለይን ብናይ ላንድላይን ክድውለልኪ እኮ ምስዘን ቴሌፎናት ክበኣስ ጸኒሐ። እታ ኣብ 12 ትጅምር ናይ ኦፊስ ናትካ ድያ? እወ ናተይ። ተደወልኩልኪ ኸኣ ትዓጽውኒ ጸኒሕኪ። ዋይ፣ ኣነ ደኣ ናይ እንዳ መን ሜሳ እዩ ዘኸይለ እንዲ ክዓጽዋ ጸኒሐ። ስለ ዘይትፈልጥያ ከምኡ ትገብሪ ምንባርኪ እኮ ገሚተ ነይረ። በል ደሓን ዕጸውያ እሞ ዋላ ክድውለልኪ ከይበዝሓኪ። ኖ ደሓን፣ ደሓን። እታ ብሬክ ዘላ መንጎ ከይትነውሓኒ። ካርድ ከዓ ሕጂ እየ ገይረላ። በሊ፣ እዚኣ ናተይ ዕዳ ስለ ዝኾነት፣ ደሓን ካርድ ክሰደልኪ። ኖ፣ ኖ፣ ደሓን ኢልካ እንዶ ተዛረብ። እምበር በዚ ዝሪኦ ዘለኹ እኮ ናይ ክልቴና ጅባታት ብሰንኪ ናይ ወጻኢታት ካርድ ሞባይል ክጥፍሻ እየን። ጸገም የለን፣ ጸገም የለን። ኣብ ኦፊስ እየ ዘለኹ ኢልካኒ ሓቀይ? ኢሂሞ። ዋይ፣ ኣብ መንጎ ስራሕካ ከይሕዘካ ኣብኡ ከለኹ ድማ ኣሻብ ክዳ ከይትብለኒ እምበር። ነቲ ልዙብ ዕላልካን ጥዑም ኣዘራርባኻን ስለ ዝናፈቅኩስ ናጻ ግዜ ተሊካ ክንራኸብ ምደለኹ። ኦፐን ምዃንኪ ብጣዕሚ እየ ደመስግነኪ። በዚ እውን ከምኡ እዩ ዘሎ። ኣሻብኪ ከይትብልኒ ጸኒሕኪ ኢኺ ውሽጠይ ድዩ ዝበለ ዘራፋይ? ክልቴና ኣብ ሓደ እዋን ክንድውል ጸኒሕና ማለት እኮ እዩ። እንታይ ዓይነት ኣጋጣሚ እዩ እዚ? ጸዓዱ ነዚ ኣጋጣሚ ቴለፓቲ እዮም ዝብሉ። እንታይ ማለት እዩ? ናይ ኣእምሮ ርክብ ማለት እዩ። ጽብቕቲ ቃል ረኺብካላ። ምስ ኣእምሮኻ ፊት ዝገብር ሰብ ክትረክብ በዚ ሎሚ ግዜ ዓቢ ጸጋ እዩ። ምስጋና ነቶም ምስ ኣእምሮና ፊት ኣይትገብሩን ኢኹም፣ መመሰልትኹም ርኸቡ ዝበሉና ኤክስ ኣፍቀርትና። ከምታ ትማሊ ምሸት ዝተባሃልናዮ ዶ ጌርኪ? ብዛዕባ እንታይ ማለትካ እዩ? ኤክሰይ ብንግኡ ሶሪ ክትሓትት ደዊላ ነይራ። ኢሂሞ። እንታይ ኢሂሞ? ከቢድ መጠንቀቕታ ሂበ ኣብ ብሎክ ደቕዲቐ ተሰናቢተያ። ዋይ ናተይ ደኣ ከምዛ ክከታተለኒ ዝጸንሐ ልክዕ ኣፍ ደገ ካንቸሎና ብጻሕ ክብል ደዊሉለይ። እንታይ ኢልክዮ እሞ? ኣይበልክዎን። እንታይ ማለትኪ ይበልክዎን? ኣነ ኣይኮንኩን ኢለ ሞባይለይ ባዕላ ኢላቶ። ከመይ? ንዕኡ ኣብ ሪጀክት ሊስት ከም ዝኣተወ ምልክት ብምሃብ ንዓይ ድማ ነጊረዮ ኣለኹ ዝብል ዓይና ጸቒጣትለይ። እሞ ኩነታት ስርሐይ ርእየ ንራኸበሉ ቦታን ሰዓትን ዶ ቴክስት ገብረልኪ? ሕራይ፣ ተኣዛዚት እየ ጎይታና። ንቤትና ደኣ። እሺ፣ ቻው። ቻው፣ ቻው። ዓርኩ፣ ዓርኩ፣ ዓርኩ። ኣታ ከመይ ሓዲርካ? እሲ። ሰላም ድዩ? ሰላም እዩ። ኣብ ፖስቶ ድዩ? ኣብ ፖስቶ ከማይ ትማሊ ለይቲ ንኹለን ብሕጂ ዝመጻ ለይትታት ትግበረለይ። ዋው፣ እሞ ናይ ትማሊ ቆጸራስ ዕውቲ እያ ነይራ ማለት እዩ። ዓወት ጥራይ? ልዕሊ ዓወት ቃል የለን ኮይኑ እምበር ልዕሊ ልዕሊ እዩ ከማን። ዋይ ዝዓርከይ መዓረይ፣ እሞ ናይ ኩላህና ሽግርስ ብሓንሳብ ይቕንጥጥ ኢሉ። ወይላይ፣ ንዓኻ ከሰሊጥካ ድዩ? ላዝም፣ ምሽ ነጊረካ ኣነ ብጣዕሚ ህልኸኛ እየ። ንሓንቲ ኣሸጋሪት ብሊጥ ተማም ገይረ እየ ህልኻ ዝውድኣ። ብኸመይ ደኣ ሓሳባ ቀይራ? ሜላ ዝበሃል ኣሎ ዝዓርከይ ሜላ። መጀመርያ እንታይ ገይረ መስለካ? ንዓ ቆጽራ። ብድሕሪኡ ሞባይል ረጊጠያ። ብድሕሪኡ ንሳ ነዊሕ ሰዓታት ተጸብያ ቁንፍዞ ብምባል ስለ ዝደንጎኻ ንገዛኣ ትኸይድ። ኣነ ኸኣ ቁሩብ ሰዓታት ጸኒሐ ሞባይለይ ከፊተ ድውለላ። ንሳ ኸኣ ዓቕላ ጸቢብዋ ንገዛኣ ከም ዝኸደት ትነግረኒ። ኣነ ኸኣ ጽንሕ ኢለ ከሻኺሸ ከሻኺሸ ኣብ ኣፍ ደገ ገዛኣ ከም ዝጸንሓኒ ንገብረልካ። ብድሕሪኡ መኪና ገይረ ፒክ ብምግባር ናብዛ ናይት ክለብና፣ ካብኡ ናብዛ ሆቴል። ኣታ ከመይ ድየ ተኸይፈ ዘለኹ? ዋይ ናተይ ደኣ ከምዛ ክከታተለኒ ዝጸንሐ ልክዕ ኣፍ ደገ ካንቸሎና ብጻሕ ክብል ደዊሉለይ። ሄይ ዩኤል፣ እንታይ ደኣ ኣነ እናኸለንኩ ብሓሳብ ጌሽካ? ኖ ኖ፣ ኣነስ እዚ ኩሉ ትኣቢ ነይራስ ከመይ ገይራ ሕራይ ኢላትካ ኢለ። እሞ ኸኣ ኣብ ቆጸራ ሸንዲሕካያስ እሞ ኸኣ ጓል? ኣታ ንዓባ ዩኤል፣ ደቂ ኣንስትዮ ጽላሎት እየን ክበሃላ ኣይሰማዕካን ዲኻ? ዝኾነት ጓል ኣንስተይቲ እንድሕር ርሒቕካያ መሊሳ እያ ትቐርበካ። ዝኾነት ጓል ኣንስተይቲ ኸኣ እንተተበጥሪምካላን እንተርሒቕካያን ከምዛ ቀጠፍ ድልሓስካያ በጊዕ ደድሕሬኻ ዞኽ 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 እያ ትብል። እዚ ትብሎ ዘለኻ ብዙሕ ግዜ እኮ ሰምዖ ተኾንኩ ግን ኣይኣምነሉን እየ። ደሓን ምስ ኣጋጠመካ ክትኣምነሉ እንዲኻ። ደሓር ከኣ ኣነ ዝሓሰብክዎ ኣብ መዕለቢኣ ከየብጻሕኩ ከም ዘይድቅስ ጽቡቕ ጌርካ ትፈልጥ እንዲኻ። ከመይ ድዩ ሩፍታ ተሰሚዑኒ ዘሎ? ቅድሚ ሰዓት እኮ እየ ኣቆራሪሰ ገዛ ኣብጺሐ፣ ኣነ ኸኣ ገዛይ ኣትየ ክዳውንተይ ቀያይረ ዝመጸካ ዘለኹ። ናብ ሆቴል ከ ወሲድካያ? ዋ፣ መስተ ስቲኻያ ዲኻ? ኖ፣ ኖ፣ ቤተክርስትያን ወሲደ እምበር ጸበልን መኽፈልትን ኣጥዒመያ። ኣታ ንስኻ እንታይ ዓይነት ሰብ ኢኻ? ኤስሮም፣ ናይ ግድን ክለብ ኣቲኻ ማለት እኮ መስተ ሰቲኻ ማለት ኣይኮነን። እወ፣ ንሱ ደኣ ጽቡቕ ኣለኻ። ግን ኣነስ ብዕላማ ብመደብ ከም ዝገበርክዎ እናፈለጥካ እቲ ምሕታትካ እዩ ዝገርመኒ ዘሎ። እሞ ከምቲ ትብሎ ነበረት ኮይና ጸኒሓትካ? ኣታ ንሱ እንዲ ደኣ ገሪሙኒ ዘሎ። She was virgin. እሞ ኣባላሽያ ጥራይ ከይትብለኒ። ዋ፣ ኣንታ ሰብ እምበር ዶ ርእሲ ኣለካ እዩ? ንሓደ ክሕምብስ ጸኒሐ ዝበለካ ሰብሲ ማይ ጠልቂኻ ኢልካ ትሓቶ ዲኻ? ዋ፣ ዘይኮነስ ከይትዛረብ። ሕጂ ኸኣ ክምርዓዋ ስለ ዝወሰንኩ ሓሳባተይ ክነግረካ፣ መደበይ ከፍልጠካ ኢለ እኮ እየ መጺአ ዘለኹ። እ? ናይ ብሓቂ? እዋ። እሞ ከምታ ውዕልና ከተርእየኒ ኢኻ? ኣታ ናተይሲ ጸገም ዝበሃል የብሉን። ናትካ ከ እንታይ ጌርካ? እ? እ? ኣታ ንስኻ ሎማዓንቲ ኢኻ ዓሻ ተሰሪሕካ ስኢልካ ገለ ትብል ዘለኻ። ኣንቲ ወይ ክኣቱ ከለኹን ሕጂ በበይንኻ ኣለኻ። ዋላ እንታይ ኢኻ ትዛረብ ዘለኻ? ኣነ ዋላ ሓንቲ ዝተቐየርኮ ነገር የለን። እሞ ብሓጎሰይ ከማን ደይጸንበልካ? ግን ኤስሮም፣ ክሳብ ሕጂ እኮ ስማ ኣይነገርካን። መን ድዩ ስማ? እሱ ደኣ እንታይ ዝህቦካ ኣለካ? ስማን መልክዓን ብሓደ ከላልየካ እንድዩ። እንተ ነገርካኒ እሞ እንታይ ጸገም ኣለዎ? ከም ትምርዓዋ ነጊርካያ ምሽ? ንሱ ደኣ ጽቡቕ ኣለኻ። ግን ትማሊ መስተ ኣስትየን ኣደናጊረን ምሳይ ከም ትሓድር ብምግባረይ ቁሩብ ገዛ ክብጻሕ ከለኹስ ቅር ከይበላ ኣይተረፈን። እንታይ እሞ ጸገም ኣለዎ፣ እንታይ ኤስሮም? እቲ ዋና ነገር ከም ትምርዓዋ ምውሳንካ ደይኮነን? እዚ ኣነ ንስኻን ንብሎ እዩ። ደሓን ሓንሳብ እሞ ተዕርፍ፣ ብድሕሪኡ ደዊለ ክቖጽራ እየ። ሽዑ ኦኬ ተኢላ ኣነ ተኣማሚነ ኣለኹ ማለት እዩ። እሞ ሕጂ ኸ? ኣብ ቆጸራ ክትድንጉያ ኢኻ ማለት? ላላላላላ። ዋ፣ ሕጂ ደኣ እንታይ ዶ ደንጉ ኣለኒ? ቅድሚ ቆጸራ ኣብኡ ክጸንሐ እየ። ሕጂ ከማን ንስኻ ተደናጉየኒ ኣለኻ። ከይደ ኣለኹ፣ ቻው። እሞ ኤስሮም፣ ናይ መወዳእታ ሓንቲ ሕቶ ዶ ክሓተካ? ኣንታ ንስኻ ሎማዓንቲ ኢኻ ኮንካ። ሕራይ እስከ ሕተት። እዛ ትብላ ዘለኻ ጓል ናይ ስማ ኣልፋቤት ክንደይ እዩ? እንታይ ዓይነት ሕቶ ትሓተኒ ኣለኻ? ኤስሮም፣ ፕሊዝ፣ ፕሊዝ፣ ንገረኒ እንዶ። ኢ፣ ጥንቆላ ጀሚርካ ዲኻ? ኣታ በጃኻ ንገረኒ እንዶ ደሓን። ኦ፣ ንዓኻ መጨሎት የድልየካ ኣሎ። ኣንዳ ከም ኩነታቱ፣ ሓንሳብ ሰለስተ ገብሮ፣ ሓንሳብ ከኣ ኣርባዕተ ገብሮ። ሕጂ ግን ካልእ ሕቶ ከይወሰካ ከለኻ ኣነ ክኸደልካ። ቻው። ዋ። ዋ፣ ሓንሳብ ሰለስተ፣ ሓንሳብ ኣርባዕተ ኢልካ ዘረባ እንታይ እዩ? እንታይ ማለት እዩ? ሮዳስ ሰለስተ። ሮዳሰይ። እዚ ድማ ኣርባዕተ እዩ። ኖ፣ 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 እዚ ፍጹም ነቨር፣ ነቨር ክኸውን ኣይክእልን እዩ። ስኒት መሓዛይ፣ ኤውረካ፣ ኤውረካ፣ ኤውረካ። ኤውረካ ከ እንታይ ማለት እዩ? ሓደ ኣርኪሜደስ ዝበሃል ሳይንቲስት እዩ። ሓንቲ ነዊሕ እዋን ዘጨነቐቶ ፎርሙላ ነይራስ፣ ኣብ ባንጆ ነብሱ እናተሓጸበ ከሎ ሃንደበት ምስ ዘከራ፣ ጥራይ ነብሱ ጎደና ወጺኡ ዝበላ ቃል እያ። ብቋንቋ ግሪኽ ከኣ ረኺበያ፣ ረኺበያ፣ ረኺበያ ማለት እዩ። እስኺ ሓረ እንታይ ረኺብኪ? ነቲ ናይ ሕልመይ ወዲ ረኺበዮ እቲ። ዋ። ኣበይ? መዓስ? ብኸመይ? ለካሚኻ መርዓ፣ ቀዳሚኻ ተስካር ኣሎ ዶ ክበሃል ሰሚዕኪ ትፈልጢ? ኣነ ኸኣ ብጥልመት ናይቲ ርኹስ እንታይ ክትብልዮ እሞ ንስኺ ኣርዮስ? ንኤስሮም እናተጸበኹ ከለኹስ ሃንደበት መልኣኽ ልበይ ደበኽ ኢሉ ይመጽእ። እንታይ ክትብሊ ዘለኺ? ኣነ ዋላ ሓንቲ ኣይሓዝኩን። ዋእ! ትማሊ ምሽ ቆጸራ ነይሩኒ ኢለኪ? እሞ ኣይተራኸብኩምን ዲኹም? እንቋዕ ኣባ ኣይተራኸብና። ኣምላኽ ንዕኡ ረስዕዮ። እዚ እዩ ናትኪ ኢሉ ሓደ ከምዚ ዝኣመሰለ በሊሕ፣ ለዋህ፣ ረዚን ኣምሳያ ሮቤል ሰብ ኣራኺቡኒ። ሮዳስ እንታይ ክትብሊ ዘለኺ? ካብ መዓስ ከምዚ ትኾኒ? እሞ ኻስ ብሓንቲ መዓልትስ ኣብ ከምዚ ዓይነት ውሳነ በጺሕኪ? እቲ ናይ ብሓቂ ናትካ ሰብ እንተረኺብካዮ፣ ይትረፍ ዶ ሓደ ሙሉእ መዓልትስ፣ ወላ 5 ደቂቕ እውን እኹላት እየን። እስከ ድገምለይ። እቲ ናትካ ዝበሎ ኣብ ደቃይቕ ኢኻ ትፈልጦ። ምስኡ ሙሉእ ምሸት ከነዕልል ኣምሲና፣ ገዛይ ኣትየ ኣብ ዓራት ግምስስ ምስ በልኩስ፣ ኣብ ውሽጠይ ሓደ ዘይፈልጦ መንፈስ ክርብሸኒ ሓዲሩ። ሙሉእ ለይቲ ብሕልመይ እናተመላለሰ ክመጸኒ ሓዲሩ። ኣቲ ስኒተይ፣ ኣቲ እቲ ንዓመታት ደልየ ዝሰኣንክዎ ፍቕረይ እምበር ረኺበዮ። ዋ፣ ኣቲ ትሰምዕኒ ዶ ጸኒሕኪ? ኣቲ ሰምዓኪ ኣለኹ። ዘረባኺ እንዲ ካባኺ ሓሊፉስ ኣብ ውሽጠይ ገለ ጦብላሕታ ገይሩ። ደየስተውዓልኩሎም ነገራት ከም ዘስተውዕለሎም ጌርክኒ። ትማሊ ናይ ብሓቂ ዝተባረኸትን ዝተቐደሰትን መዓልቲ እያ ነይራ። ምስ ናይ ሕመይ ወዲ ዕድመይ ሙሉእ እናዘከርክዋ ክነብር እየ። እሞ ሮቤል ደኣ ሽም ቀይሩ መጺኒ በልኒ እምበር። ዋእ! ልዕሊ ሮቤል እዚ? ሮዳስ፣ ኣብ ዓይኒ ትዕዝብቲ ከይትወድቂ። ሎሚ ስለ ዝጸላእክዮስ ክትቆናጽብዮ? ትማል ትማል እኮ ምዳር ክትኣልቦ እኮ ክትብሊ ነርኪ። ስኒተይ ኣይነኣኣስክዎን እኮ። ማለተይሲ፣ ሮቤል ልዕሊ ዓቕመይ እዩ። ስለ ዝኾነ እዩ ምሳይ ዘይወደአ። ኣብ ሕጂ ኮይነ ክሓስቦ ከለኹ ከማን ንማኩ ምቕያመይ ጌጋ እዩ ነይሩ። ማለት ንሱ ምስኣ እምበር ምሳይ ማች ኣይገብርን እዩ። እዚ ሓድሽ ወድኸ? እዚ ደኣ ልክዕ ማዕቀነይ፣ ማዕቀነይ። እሞ ምስዚ ክትላለይና ዲኺ? ግድን። ንእሽተይ ጥራይ ዕድል ሃብኒ እምበር ኣጆኺ። ናይ ብልብኺ ዲኺ? እመንኒ፣ ናይ ብልበይ። ኣቲ ጓል፣ ብሓንቲ እምኒ ክልተ ግዜ ከይትዕንቀፊ። ኣይትጠራጠሪ። ከመይ ማለትኪ ኢኺ? ነዚ ዋላ እንተላለኹ ወላ ሓንቲ ክትገብሪ ኣይትኽእልን ኢኺ፣ ጸገም የለን። ህዋ፣ ኢሂ ብኸመይ? ቁጽሪ ጫማኽን ቁጽሪ ጫማይን ነንበይኑ እዩ ቁጽሩ። ዋላ ሓንቲ ክሕዘኪ ኣይከኣልኩን። ኣኽ፣ ፍትወይ ተዝኸውን ግን ገና ካብ ኣፈይ ከውጽኣ ከለኹ ቆም መበለኒ ነይሩ። ማለትኪ? ማዕቀነይ እምበር ማዕቀንኪ ኣይኮነን። ወይለከ ፈኒለይ፣ ብሓንቲ መዓልቲ ንዓይ ሰልቢጥክኒ? ከምኣያ። እዋይ፣ እዋይ። ደሓን ንሪኦ። ከላለይኪ። ቡን ዲኺ ትሰትዪ ሻሂ? እትው ኢልኪ ናብ ዘረባ ትኣትዊ። ብሓጎስ ጸጊበ እየ ማዕረይ። ወይ ሮዲ። ኢለካ ዶ? ቆጸራ ማለት ከምዚ እዩ። ከመይ ዲኻ ተጸቢኻ ነርካ? ልክዕ ከምዚኣ እምበር ከመይ ደኣ? ኮፍ ዶ ንበል? ዲያቦ። ኧረ። ንሕና ደኣ ኣሽንኳይዶ ተቋጺርናስ ከይተቋጸርና እውን ንራኸብ ጻድቃናት ኢና እንተበልኩስ ድፍረት ዶ ይመስል? ኣይኮነን። ጻድቃናት ከይተቋጸሩ ይጋጠሙ። ሓጢኣተኛታት ከኣ ተቋጺሮም ከለዉ ይጣለሙ ትብል ምስላ ኣብ ቦታ እያ ትስርሕ እያ። እሞ እቲ ቀደምሲ ሓጢኣተኛታት ኢና ነይርና ማለት እዩ። ከመይ ደኣ? እቶም ናይ ብሓቂ መጻምድቶም ዘይረኸቡ እኮ ኣብ ሓጢኣት እዮም ዝነብሩ። ከይረሳዕኩ ከለኹ እባ። እንታይ ኮንካ ኢኻ ንግሆ ክትድውለለይ ከለኻስ ናብ ፖሊስ ተቐይርካኒ? ኣቲ ሮዳሰይ፣ ብዛዕባኡ ደኣ ይቕሬታ ሓቲተኪስ ተቐቢልክኒ ምሽ? እወ፣ ምስ ደኣ ግን ናብዚ እናመጻእኩ ከለኹስ ብዛዕባ እቲ ዝሓተትካኒ ነገር እናሓሰብኩ ስለ ዝመጻእኩ እየ። እንታይ ድዩ መሲልኪ፣ ሓደ ሓደ ግዜ ፈጺሞም ዘይመሳሰሉ ነገራት ሓደ ኮይኖም ዝስምዑኻ እሞ ግር ይብለካ። ግን ፕሊስ፣ ደሓን ንረስዕ። ያ፣ ስለ ዘረባ ስለ ዘልዓልናዮ ኢና እምበር ኣነ እኮ ረሲዐዮ እየ ቀደም። ኖ፣ ሹር፣ ሹር። ግን ሮዳስ፣ ብዛዕባ እቲ ትማል ዝበልክኒ፣ ማለት ብዛዕባ ሮቤል እንዳሓሰብኩ ኣብዚ ከም ዝበጽሕ ጌርክኒ። ኣነ እኳ ክትፈልጦ ስለ ዘለካን ንዓኻ ከኣ ልዕሊኡ ኢኻ ክብል እኮ ድፍረት ተሳእንኩ። ግን ልዕሊኡ ከም መኽደን ናይ ነቢት ገጥ ከም ዝበልካኒ ክነግረካ ኢለ እየ። ያ፣ ንሱስ ተረዲእኒ። ግን ተሃዊኽካ ደኣ ከይትብልኒ እምበር፣ ከምዚ ኣቦታትና ድብልዎ፣ ተጽግበኒ ቅጫስ ኣብ መቑሎኣ ከላ ፈልጣ ድዮም ድብሉ? ሕጂ ኸኣ ኣነ ነቲ ብናይቲ ዘጉሂ ኣጋጣሚ ናይ ጥልመት ዝጓየየ ልቢ ወለድኺ ክድብሶ ደልየ ንምባል እየ። ክትምርዓወኒ? እህ፣ ኣይምጥነክን እየ። ኣነ እምበር ንዓኻ ይበቅዕ ድየ? ትበቕዕን ፈረቓን። ኣምላኸይ፣ ስምካ ዝተባረኸ እዩ እሞ ሓሳብ ልበይ ስለ ዘስመርካለይ የቐንየለይ። ግን ዩኤል፣ ገዛና እቲ ዝተሓስበ መርዓ ምስ ተቋረጸ፣ የሕዋተይ ከኣ ንባባን ማማን ከዘናግዕዎም ኢሎም ወሲዶምዎም እዮም። ማለተይ ኣብዚ የለዉን። እንታይ እሞ ጸገም ኣሎ? እንቋዕ ጥራይ ንስኺ ፍቓደኛ ኮንኪ እምበር፣ ንሕጂ ንመተኣማመኒ ክኾነና ኣዕሩኽትና ጸዊዕና ሕጸ ንገብር። ድሕሪኡ ፋሚሊኺ ምስ መጹ ኸኣ ጽቡቕ ጌርና መርዓና ንገብር፣ ኣይመስለክን? ይመስለንን ፈረቓን እምበር። ድሕሪ ሕጂ ኣዝዘኒ ጥራይ እምበር ኣይትሕተተኒ ሓራይ። ሮዳሰይ፣ ኣይትጸይቕኒ እባ። ኣብ ሓዳር እኮ ጎይታን ጊላን ዝበሃል የለን። ኣዛዚ ወይ ተኣዛዚ የለን። ካብ ሕጂ ንንየው ኣነ ምባል ገዲፍና ንሕና ንብለሉ ደረጃ ኢና በጺሕና። ተረዲኤካ። እዛ ናይ ሕጸና ግብጃ እሞ ኣብዛ መጀመርታ መዓልቲ ዝተላለናላ ቅድስትን ብርኽትን ቦታ ዶ ንግበራ? ያ፣ ብጣዕሚ። ብጣዕሚ ጽቡቕ እምበር። ሮዲ? ኣይትሓዝለይ፣ ሶሪ ደኣ እምበር ኣቐዲመ ክነግረኪ ዝግባኣኒ። ግን ናብዚ ዳመጻኹ ከለኹ እየ ኸኣ ሓሲበዮ። ኦኬ፣ እንታይ ንሱ? ምስ መተዓቢተይን ዓርከይን ሓንቲ ቃል ተኣታቲና ነርና። እንታይ ዝብል ቃል? ውይ፣ በጃኻ ሕማቕ ከይተስምዓኒ። ኖ፣ ኖ፣ ኖ። ሮዳሰይ፣ ጽቡቕ እዩ። ናይ ጽቡቕ እዩ፣ ጆኺ። ተመን ተዳህለ ብልሕጺ ተዳህለ እንድዩ ኮይኑኒ። እንታይ እቲ ዝተኣታተኹሞ ቃል በል ንገረኒ። እታ ናይ ብሓቂ መናብርትና ከይመረጽና ነፍቀርትና ከይነላልየን። ስለዚ? ስለዚ ደኣ ኣነ ነዛ ናይ መጻኢ መጻምድተይ ድኾንኪ ኣብዛ ብርኽቲ ቦታ ንዓርከይ ከላልዮ ኢለ እየ ጸዊዐዮ። ተመጸቒ ቅርብ ብለኪ ዶ? እንታይ ኢኻ ትብል ዘለኻ? እንታይ ዓይነት ኣጋጣሚ እዩ እዚ? እዚ ቴሌፓቲ ዝበልካዮ ናይ ኣእምሮ ርክብ ዝሰርሕ ኣሎ ማለት ድዩ? ከመይ ማለት እያ? ኣይተረድኣንን። ዋላ ኣነስ እታ ዝፈትዋ መሓዛይ እንድየ ምስ ናይ መጻኢ መናብርተይ ከላልየኪ ኢለ ንሕጂ ቆጺረያ። እንታይ ክትብል ዘላ? እሞ ከይተዛረብና ከም ንረዳዳእሲ ኣረጋጊጽና ኣለና ማለት እኮ እዩ። ኣይገርመካን? ነይ! መሓዛይ ስበራ እያ። ንዓርካ ቀዲማ ትምጽያ። ዓርከይስና ኣለክ ዶ? ኣበይ? እሲ። እዚኣ መሓዛኺ? እዚ እቲ ዝበልካኒ ዓርክኻ? ከመይ ከመይ እዩ እዚ ጉዳይ? ዩኤል ዓርከይ ስኑ ሮዳስ? ሮዳስ መሓዛይ እምበር ንዩኤል? መሓዛኺ እያ? ንሱ ኸ ዓርክኻ እዩ? ዳሞስ ከ? ኮፍ እስከ በሉ። ኮፍ በሉ። እስከ በል ዕልለና፣ ከመይ ከመይ ድኾን ዘሎ? ብጣዕሚ ዘገርም ኣጋጣሚ እዩ። ሰላም ጽብቕቲ። ኣብዚኣ ሓንሳብ ምሳኺ ኮፍ ክብል? Thank you. በቃ፣ ንዕላል ዕላል ኣምጽኦ ምስ ኣዕለልና፣ ክልቴና ከም ዝተጠለምና ድሕሪ ምንጋር፣ ኣነ ኸኣ ፍቕሪ ኣጋጣሚ ኢለ ናይት ክለብ ክንከይድ ሓቲተያ። ኣነ ኸኣ እቲ ካባኻ ዝሰኣንኩ ካብኡ ስለ ዝረኸብኩዎ፣ ዓይነይ ከይሓሰኹ ሓራ ኢለዮ። ምስቲ ጽምኣት ዝነበረኒ ከኣኒ ተዘናጊዐ፣ ሳዕሲዐ፣ ምስቲ ብዙሕ ናይ መስተ ልምዲ ዘይነበረኒ ከኣ ሰኺረ። ፋይናሊ ከኣ ነብሰይ ኣብ ሆቴል ረኺበያ። ብጣዕሚ ተጋጊኺ። ኖ፣ ኣይተጋገየትን። እቲ ኣነ ካባኺ ዝሰኣንክዎ፣ ንሳ ብዘይ ዕጻይ ምጻጻይ ስለ ዝፈጸመትለይ፣ ኣነ ኸኣ ከምታ ዝነበረታ ናብ ባኮኣ መሊሰ ብሰላም እየ ንገዛ ኣብጺሐያ። ቡፌ ምሉእ መግቢ ተቐሪቡ፣ ገደፍ ዝቐልወ ተባዕታይ ኣሎ ኢለ ስለ ዘይኣምን ዝነበርኩ፣ ከይተጠራጠርኩ ልበይ ሂበዮ። ኣነ ኸኣ ንልባ ብልበይ ተቐቢለ፣ ናይ መጻኢት በዓልቲ ቤተይ ክትከውን ሓርየያ። ከምኡ ስለ ዝኾነ ኸኣ፣ ከምቲ ኣነን ንስኻን ቃል ዝተኣታተናዮ፣ ከላልየካ ናብ ስቶክሆልም ኢለ እየ መጽየ። ብሓቂ ድዩ ትዛረብዎ ዘለኹም? እዋ፣ ናይ ብሓቂ። ናይ ብሓቂ እዩ። እዋ፣ ኤስሮም፣ ንዓይ ግን ነታ ናይ ቀደም ኣፍቃሪትካ ዝነበረት፣ ካብ ኣፍ ደገ ገዛ መሊስካ፣ ንዓይ ተሕዲርካ፣ ምሳኻ ከም ዘሕደርካ ኢኻ ነጊርካኒ። እዋ፣ ሶሪ። ማለት፣ ኣነ ሓዳሽ ቆልዓ ተላልየ ምባል ስለ ዘሕፈረንን፣ ሮዳስ፣ ማለት እታ ናይ ቀደም ኣፍቃሪተይ፣ ኣብ ብሎክ ስለ ዘእተወትኒ፣ ኣነ ኸኣ ምስ ዝጀሃረሉ ዝነበርኩ ከይትዕዘበኒ ኢለ እየ ከምኡ ኢለካ። እሞ ንስኒት ኢኻ ናይ ቀደም ኣፍቃሪተይ ዝነበረት ኢልካ ከተላልየኒ ሒዝካያ መጺኻ? ሓቂ ዶ ክናዘዘልካ ዝዓርከይ? እወ፣ ምኽንያቱስ፣ ንስኻ ንሮዳስ ናይ ቀደም ኣፍቃሪተይ ከም ዝነበረት ስለ ዘይትፈልጥ፣ ኣነ ኸኣ ስኒት ኣፍቃሪትካ ከም ዝነበረት ስለ ዘይፈልጥ፣ ንሳ እያ እታ ናይ ቀደም ዓርከይ ኢለ እየ ከላልየካ ሒዘያ መጽየ። እቲ ናይ ንግሆ መስቀላዊ ሕቶታትካ ሕጂ በሪሁለይ። መን ድያ? ቆቓሕ እኮ እያ። ሕጅስ መን እዩ ጌገኛ? ወላ ሓደ ጌገኛ የለን። ኩላትና ምስ ዘይመጋጥምትና ገጢምና ክንጓዓዝ ስለ ንፍትን ነበርና እዩ እቲ ጌጋ። ከመይ? ከመይ ድብል ለባም። ናይ ቢራ ባሊቃ ዶ ንናይ ነቢት ጥርሙዝ ማዕቆር ትመጽኣ ወይ ትኾድና እያ? ከመይ ጌራ? ስለዚ ፍጹም ብጠባይ፣ ብባህሪ፣ ብልቦና ዘይንራኸብ ሰባት ኢና ክንወሃሃድ ንፍትን ኔርና። ኣነ ግን ዝገርመኒሲ፣ ወላ ደኣ ከምዚ ኢልና ብኣካል ኣይንፋለጥ፣ ኩላህና ብዕላል ጽቡቅ ጌርና ኢና ንፋለጥ። ናተይን ናይ ዮኤልን ባህሪ ሓደ እዩ፣ ማለት ዝሑላት ኢና። ናይ ሮድን ናይ ኤስሮምን ከኣ ከምኡ ውዑያት ኢኹም። ግን ንምንታይ ኢና ክንወሃሃድ ዘይከኣልና? ንዓይ እውን ሕጂ እዩ ዝበርሃለይ ዘሎ። ሰባት ነቲ ምሳና ዘሎ ባህሪ ስለ ንለምዶ፣ ነቲ ምሳና ዘየለ ከኣ ንብህጎ ማለት እዩ። ብልክዕ፣ ኣምላኽ እኮ ንኣዳም ነታ ዝጎደለት መሰንግልኡ ክምልእ ኢሉ እዩ ንሄዋን ፈጢሩሉ እምበር፣ ብላዕሊ ስጋ ወይ ዓጽሚ ኣይኮነን ለቂቡሉ። ናይ ብሓቂ፣ ፍቕርን ሓዳርን ከኣ ምልላእ ስለ ዝኾነ፣ እቲ ካባኻ ዝሰኣንካዮ ኢኻ ካብ ካልእ ክትምልኦ ትደልዮ። ስለዚ ኢና ከኣ ኣርባዕቴና ከምዚ ናይ ካርታ ወይ ከኣ ከምዚ ናይ ቢንጎ ምስ ተጎጽጎጽናን ምስ ተበወዝናን ጸጽሕፍቶና ኣልዒልና። እዋ፣ ስለዚስ እቲ ጉዕዞ ጽሕፍቶኻ ንምንዳይ ነይሩ ማለት እዩ። እዋ፣ ብሓቂ። እዚ ኣብ ብዙሓት ሰብ ሓዳር ዝረአ ምፍሕፋሕን ምጉጽጓጽንሲ ኣቐዲምካ ጽሕፍቶኻ ካብ ዘይምልላይ እባ እዩ። ልክዕ፣ እቲ ጌጋ ኣብ ምርጫ እዩ ዝኸውን እምበር፣ ወዲ ሰብሲ ምስ እንስሳ ብሰላም እንዳነበረስ ምስ ከምኡ ሰብ ምንባር ከመይ ኢሉ እዩ ዝጨንቆ? እሞ ኤስሮም ዓርከይ፣ ኣብ መርዓና ቀዳማይ ዓርኪ ርእሲ ንስኻ ኢኻ። ግድን። ስኒተይ እውን ቀዳመይቲ መሓዛ ንስኺ ኣለኺ። ንስኹም ከኣ ናህና ልክዕ ከምኣ ማለት እዩ። ግድን። ግድነት። ኩሉ ንጽቡቕና እዩ ቀጢኑ። ያ። እንኳዕ ሓጎሰና ዝዓርከይ። ኩሉ ንጽቡቕና ኮይኑ። እወ፣ ናይ ብሓቂ። ኣብ ዘረባኻ ኣቲና። ሓፍተይ። እሞ ምሳሕ ንግበራ እምበር፣ ባዕለይ ምሳሕ ጋብዘኩም እየ ሕጂ። ጽቡቕ፣ በቃ፣ ሜኑ ምጽእ በሊ። ኣጆኻ፣ ጸገም ዝበሃል የብሉን። ሕጂ ደኣ እሞ፣ ጸኒሕና ረኺብና።